ሰላም፣ ከመይ ኣለኹም ኩልኹም ተኸታተልቲ ናይዚ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ኸኣ ንኹልና ከነቓቕሓናን ከተባብዓና ንኽእል እዩ ዝበልክዋ ኣዝያ ወሳኒት ኣርእስቲ ሒዘልኩም መፂአ ኣለኹ። ክሳዕ መጨረሻ ምሳይ ጽንሑ። እምበኣርከስ ናይ ሎማዓንቲ ኣርእስትና፣ ብፍላይ ንሕና ኣብ ስደት ዘለና ኤርትራውያን ብዝተፈላለየ መገዲ ኣብ ህይወትና ዝገበርናያ ነገር እያ ክትከውን። እዛ ነገር እዚኣ ምናልባት እንታይ ኢልኩም ትሓስቡ ክትህልዉ ትኽእሉ ኢኹም። መብዛሕትኡ ሰብ ከይተረድኦ ወይ ከይፈለጠ ዝገበሮ ግን ኣዝያ ዓባይ ዓባይ ናይ ህይወት ሚስጥር እያ። ቅድሚኡ ግን ሓንቲ ሕቶ ክሓተኩም። እንታይ ከም ትደሊ ትፈልጥ ዶ? እንታይ ከም ዘይትደሊ ኸ ትፈልጥ ዶ? እቲ ትደልዮ ከመይ ጌርካ ትገብሮ ኸ ትፈልጥ ዶ? እዚ ሰለስተ ዝተፈላለያ ሕቶታት እየን። ግን እታ ቀንዲ ወሳኒት እንታይ ከም ትደሊ ምፍላጥ እያ። ዝበዝሐ ሰብ ኣብ መንገዲ ሃንደበት ጠጠው ኣቢልካ እንታይ ከም ትደሊ ድሕሪ ሓቲትካዮ፣ እቲ ዝነግረካ ኣዝዩ ውሱን እዩ፣ ኣዝዩ ውሑድ እዩ። እንታይ ከም ዘይትደሊ ንገረኒ ተልካዮ ግን ዝኾነ ሰብ ክነግረካ ይኽእል እዩ። ኣነ ከምዚ ኣይፈቱን እየ፣ ኣነ ከምዚ ኣይደልን እየ፣ እዚ ንዓይ ደስ ኣይብለንን እዩ፣ እዚ ንዓይ ኣየሐጉሰንን እዩ፣ ከምዚ ዓይነት ባህሪ ምሳይ ኣይከይድን እዩ ኢሉ ብጣዕሚ ብዙሕ ነገር ክትንትነልካ ይኽእል እዩ። ግን እሱ ኣየገድስን እዩ። ምኽንያቱ ኣብቲ ዘገድሰናን ዘድልየናን ነገር ኢና ትኩረት ክንገብር ዘለና። እንታይ ዝብል ኣበሃህላ ኣሎ መሲልኩም ብእንግሊሽ? እቲ ትኩረት ትገብረሉ እሱ እዩ ዝዓቢ ዝብል ኣበሃህላ ኣሎ። ስለዚ እቲ ንደልዮ ትኩረት ክንህቦ ኣለና። ኣብቲ ንደልዮ ወይ ከዓ ኣብቲ ብርቱዕ ጎንና ከነድህብ ኣለና። ስለዚ እዚኣ ኣርእስቲ እዚኣ ኣዝያ ወሳኒት እያ። እንታይ ከም ትደሊ ምፍላጥ ኣዝዩ ወሳኒ እዩ። እንታይ ከም ትደሊ ምፍላጥ ቀሊል ነገር ከይመስለኩም፣ ቀሊል ነገር ኣይኮነን። ምኽንያቱ ብዙሓት ሰባት እንታይ ከም ዝደልዩ ንኽፈልጡ እዮም ብዙሕ ግዜ ዝወስዱ ወይ ብዙሕ ዓመታት ዝወስዱ ወይ ኣዝዮም ዝሽገሩ። ስለዚ እንታይ ከም ትደሊ ምፍላጥ ኣዝዩ ከቢድ እዩ። ምሕሳብ የድልዮ እዩ። ኮፍ ኢልካ ግዜ ወሲድካ ምሕሳብ፣ ምስ ነብስኻ ምዝርራብ፣ ውሽጥኻ ዘሎ ምርዳእ፣ ናይ ጽሞና ግዜ ምውሳድ የድልዮ እዩ። ዝበዝሐ ሰብ ከምዚ ኣይገብርን እዩ። ምናልባት እዚ ሕጂ ዝነግረኩም ስኢልካ ጸወታ ወይ ከዓ ሕክያ ክመስል ይኽእል እዩ፣ ግን ሓቂ እዩ። እቲ ዝገርም 94% ናይ ህዝቢ ዓለምና ከይሓሰበ እዩ ዝነብር። እቶም 4% ከዓ ዝሓስቡ ዘለዉ እናመሰሎም እዮም ዝነብሩ። እቲ 1% ጥራይ እዩ ዝሓስብ። እዚ ኣዝዩ ዘገርም ዳታ እዩ ወይ ኣዝዩ ዘሰንብድ ነገር እዩ። ምክንያቱ 94% ከይሓሰበ ነብር ማለት እንታይ ማለት ይመሲልኩም? ንጎ ተሲኡ እንታይ ከም ዝገብር ኣይፈልጥን እዩ፣ ናበይ ከም ዝኸይድ ኣይፈልጥን እዩ፣ መዓልቱ ክቆጻጸሮ ኣይክእልን እዩ። ንቕድሚኡ ይኸይድ፣ ሰባት ይድውልሉ፣ ናብ ከምዚ ዶ ንኺድ ይብሎ፣ ኦኬ ንኺድ፣ ሎማዓንቲ ከምዚ ዶ ንግበር፣ ኦኬ ንግበር፣ ንቕድሚኡ እንዳኸደ እዩ ዝኸይድ። ስለዚ ከዓ መብዛሕትኡ ህይወት ዕድል ትመስሎ፣ ባዕሉ ክቆጻጸራ ዘይክእል ትመስሎ ማለት እዩ። ናይ ሎማዓንቲ ኣርእስትና ብዛዕባ እንታይ ከም ትደሊ ምፍላጥ ይኸውን። ዝበዝሐ ሰብ እንታይ ከም ዝደሊ ኣየገድስን እዩ፣ ብኸመይ ትገብሮ እዩ ዘገድስ ዝብል ብጣዕሚ ብዙሕ እዩ። ግን ዝገርመኩም ነገር እንታይ ከም ትደሊ እንድሕር ፈሊጥካ ብኸመይ ትገብሮ ፍጹም ኣየገድሰካን እዩ። ነዚ ከዓ ሓደ ብሓደ ተንቲነ ክነግረኩም እዩ። ምክንያቱ እቲ ቅድሚ ሕጂ መብዛሕትኡ ኣብ ስደት ዘሎ ኤርትራዊ ገይርዎ እዩ ዝበልኩኹም እዚ ነገር እዩ። እንታይ ከም ዝደሊ ይፈልጥ ስለ ዝነበረ ብኸመይ ይገብሮ ከየገደሶ እቲ ዝደልዮ ነገር ረኺብዎ እዩ። መብዛሕትና እቶም ኣብ ስደት ዘለና ኤርትራውያን ብኸመይ ወፂና ንፈልጥ ኢና። ገሊኡ ንኢትዮጵያ፣ ገሊኡ ንሱዳን ወፂኡ፣ ካብኡ ድሓር ንእስራኤል ዝኣቱ ንእስራኤል ኣትዩ፣ ንኤሮጳ ዝኣቱ ከዓ ንኤሮጳ ኣትዩ። ግን እስከ ሓንቲ ሕቶ ክሓተኩም፣ ቅድሚ ምውፃእኹም ናበይ ከም ትኸዱ ወይ እንታይ ከም ትደልዩ ደኣ ትፈልጡ ነርኩም እምበር ብኸመይ ትገብርዎ ትፈልጡ ነርኩም? ዝኾነ ሰብ ዝፈልጥ ኣይነበረን። ምክንያቱ ነፍሲ ወከፍ መገዲ ክፈልጦ ኣይክእልን። ኣይኮነን ካብ ኤርትራ ወፂኻ ኤሮጳ እስራኤል ክትኣቱ፣ ካብ ገዛኻ ወፂኻ ንስራሕካ ከማን ነፍሲ ወከፍ መገዲ ክትፈልጦ ኣይትኽእልን ኢኻ። ነፍሲ ወከፍ ኣንጎሎ ክትፈልጦ ኣይትኽእልን ኢኻ። እዚ ብኸመይ ከረድኣኩም መሲልኩም? ናይ ገዛ መኪናኻ ብምሸት ክትጓዓዝ ከለኻ ካብ ገዛኻ ክሳዕ ስራሕካ መብራህቲ ተብርሃልካ ድያ? ኣይተብርሃልካን እያ። እተን ንቕድመኻ ዘለዋ 200 ሜትሮ እሰን ጥራይ ከተብርሃልካ ትኽእል። እሰን ምስ ተጓዓዝካየን ከዓ ንድሕሪኡ ዘሎ ቀጻሊ 200 ሜትሮ ከዓ ተብርሃልካ። ህይወትካ ልክዕ ከምኡ እዩ። ዝበዝሐ ሰብ እንታይ ከም ዝደሊ ክፈልጥ ደኣ እዩ ዘገድሶ እምበር ብኸመይ ከም ዝገብሮ ኣየገድሶን እዩ። ኣነ ናተይ ዕላማ ኣለኒ፣ እንታይ ከመይ ገይረ ገብሮ፣ ዓቢ ዕላማ ዓቢ ራኢ ኣለኒ፣ ከመይ ገይረ ከም ዝገብሮ ግን ኣየገድሰንን እዩ። ምክንያቱ ክጅምሮ ጥራይ ደለኒ፣ ብስቴፕ ባይ ስቴፕ እቲ ዘድልየኒ ነገር እንዳገበርኩ ክኸይድ እየ። ምክንያቱ ዝበዛሕና እቶም ኣብ ስደት ዘለና እዚ ሚስጥር ተጠቂምና ኢና ኣብዚ ዘለናዮ በፂሕና ዘለና። ከመይ ጌርና ኣብቲ ዝደለናዮ ንበፅሕ ንፈልጥ ኣይነበርናን። እቲ ንፈልጦ ዝነበረ ዕላማ ጥራይ ነይርና። ኣበይ ከም ንበፅሕ ንፈልጥ ነይርና፣ ብኸመይ ንገብሮ ግን ንፈልጥ ኣይነበርናን። That's why እቲ ሰብ ወሲኑ፣ መስዋእትታት ከፊሉ፣ ሪስክ ወሲዱ ኣብቲ ዝደለዮ ዝበፅሐ። ዝበዝሐ ሰብ ከመይ ገይሩ በየናይ መገዲ ሱዳን ኣቱ ይፈልጥ ኣይነበረን። ተበጊሱ ግን ኣትዩ። መኪና ዝኸይድ ብመኪና ከይድዎ፣ ብእግሩ ዝኸይድ ብእግሩ ከይድዎ፣ ብዝተፈላለየ መገዲ ገይሩ ሱዳን ኣትዩ። ካብኡ ከዓ ካልኣይ ስቴፕ ናበይ ከም ዝኸይድ ከዓ ወሲኑ ተበጊሱ ከዓ። ድሕሪኡ ከዓ ኣብ ሊብያ ዝኣቱ ሊብያ ኣትዩ፣ እስራኤል ዝኣቱ ከዓ ንእስራኤል ኣትዩ። ኤሮጳ ዝኣቱ ከዓ ንኤሮጳ ኣትዩ። ንኣብነት እቶም ብኤሮጳ ዝኣተኹም ድሕር ወሲድና ከም ኣብነት ኣብ ሊብያ ክሳዕ ትበፅሑ ናብ ሊብያ ኢኹም ትሓስቡ ነርኩም እምበር ከመይ ጌርኩም ኤሮጳ ዝኣትዩ በየናይ መን ከም ዘብፅሓኩም እውን ትፈልጡ ከም ዘይነበርኩም ኩልኹም እዚ ኩልና ንፈልጦ ሓቂ እዩ። ስለዚ እቲ ዝዓበየ ሚስጥር ኣብ ህይወት ኩሉ ሰብ ገይርዎ እዩ። ግን ከመይ ገይሩ ገይርዎ ተንቲኑ ስለ ዘይፈልጦ ምናልባት መገለገለ ኣብ ኤሮጳ ኣብቲ ምቹእ ቦታ ምስ በፅሐ ሕጂ ኮምፓሱ ጠፊእዎ፣ መኣዝኑ ጠፊእዎ፣ ዕላምኡ ስኢኑ እንታይ ከም ዝገብር ጨኒቕዎ እውን ክኸውን ይኽእል እዩ። ግን እታ ክትገብርዋ ተድልየኩም ሓንቲ ነገር ጥራይ እያ። ቁሩብ ንድሕሪት ምልስ ኢልኩም እቲ ዝሓለፍኩሞ ፕሮሰስ ምርኣይ፣ እቲ ዝሓለፍኩሞ ፕሮሰስ ምርዳእ፣ ሕጂ እውን ዕላማ ምውፃእ፣ እንታይ ከም ትደልዩ ምፍላጥ፣ እንታይ ከም ትደልዩ ምርዳእ፣ ምሕሳብ፣ ኮፍ ኢልካ ፒሮን ወረቐትን ሒዝካ ምሕሳብ ጥራይ እዩ ዘድልዮ። እዚ እንተ ጌርና እንታይ ከም ንደሊ ክንፈልጥ ብዙሕ ኣይከሸግረናን እዩ። ግዜ ክወስድ ይኽእል እዩ። ገለገለ ግዜ እውን ከጨንቐና ይኽእል እዩ። ሓንሳብ ሓንሳብ ገዲፍኩሞ ኪዱ ዝዓይነት ስምዒት ክስምዓና ይኽእል እዩ። ግን ግዜ ወሲድና ምስ ነብስና እንድሕር ተዘራሪብና፣ ዕላማና እንድሕር ፈሊጥና፣ ከመይ ጌርና ንገብሮ ኣየገድሰናን እዩ። እቲ ምኽንያት ከዓ ንሕና ሰባት ኢና። ሰብ ናይ ምዃን ሚስጥር ቀሊል ኣይኮነን። ብኣምሳል ፈጣሪ ዝተሰርሐና ሰባት ኢና። ብዙሕ ዓቕሚ ኣብ ውሽጥና ኣሎ። ብዙሕ ፖቴንሻል ኣብ ውሽጥና ኣሎ። ብትኽክል እንድሕር ተጠቂምናሉ እሱ ተኣምር ክንሰርሕ ኣየጸግመናን እዩ። እቶም ኣብዛ ዓለም ተኣምር ሰሪሖም ዘለዉ፣ እቶም ኣብዛ ዓለም እዚኣ ተኣምር ገይሮም ዝሓልፉ ዘለዉ ብትኽክል እቲ ዓቕሞም ስለ ተጠቀሙሉ እዩ። ካልእ ወላ ሓንቲ ሚስጥር የብሉን። ካብ ሰብ ድፈልዮም ካልእ ዝተፈለየ ነገር ኣይተዋህቦን። ፈጣሪ ክፈጥረና ከሎ ንኹልና ኣእምሮ ሂብና፣ ንኹልና 24 ሰዓት ሂብና። ከመይ ጌርና ንጥቀመሉ ግን ይፈላለ እዩ። ልክዕ ከምቲ ሓደ ሰብ ጽቡቕ ቅርጺ ዘለዎ ማስል ዘለዎን ሓደ ሰብ ማስል ዘይብሉን ፍልልዮም እንታይ እዩ? ክፍጠሩ ከሎ ክልቲኦም ሓደ እዮም ነይሮም። ግን እቲ ብዙሕ ኤክሰርሳይዝ ስለ ዝገበረ፣ ብዙሕ ስራሕ ስለ ዝሰርሐ፣ ብዙሕ ጻዕሪ ስለ ዝጸዓረ እቲ ዝደለዮ ውጽኢት ረኺቡ ኣሎ። እዚ ከዓ ልክዕ ከምኡ እዩ። ህይወትካ ልክዕ ከምኡ እዩ። እቲ ንደልዮ ውጽኢት እንድሕር ክንረክብ ኮይና እቲ ዘድሊ ጻዕሪ ክንገብር ኣለና። እንታይ ከም ንደሊ ክንፈልጥ እቲ ቀንዲ መጀመርያ ወሳኒ ነገር እዩ። እንታይ ከም ንደሊ እንድሕር ፈሊጥና ደሓር ከመይ ጌርና ንገብሮ ኣየገድሰናን እዩ። ነዚ ከዓ ንሕና ምስክር ኢና። እቶም ኣብ ስደት ዘለኹም መብዛሕትኹም እዚ ቪድዮ እዚ ትርእዩ ኣብ ስደት ዘለኹም ኢኹም። ብኸመይ መጺኹም ቁሩብ ኮፍ ኢልኩም ሕሰብዎ። ሕጂ ኣብቲ ዘለኹሞ ዓዲ ከመይ ጌርኩም ህይወትኩም ተመሓይሹ ወይ ከመይ ጌርኩም ህይወትኩም ትልውጡ እንድሕር ጨኒቐኩም ጠፊእኩም ኣሎ ኮይኑ እዚኣ ከተስተውዕላ ወይ ከዓ ክትዝክርዋ ተድልየኩም ነገር ንድሕሪት ቁሩብ ምልስ ኢልኩም ከመይ ጌርኩም ኣብዚ ሕጂ ዘለኹም በጺሕኩም። ኩሉ ሰብ ኣዝዩ ህንጥይነት ነይርዎ፣ ኣዝዩ ኣብቲ ዝብጻሕ ክበጽሕ ህርፋን ነይርዎ። ብኸምኡ ከዓ ህይወቱ ዋጋ ከፊሉ ኣብቲ ዝብጻሕ በጺሑ። ሕጂ ግን እቲ ዝቐለለ ነገር እዩ ተሪፍና። ናይ ህይወት ዝሓተና ጉዳይ የለን። ቁሩብ ውሳነታት እዩ ዘድልየና ወይ ቁሩብ ስጉምትታት እዩ ዘድልየና። እዘን ስጉምትታት እዚአን እንድሕር ወሲድናየን ከዓ ኣብቲ ንደልዮ ክንበጽሕ ጸገም ዝበሃል የለን። ስለዚ ናይ ሎማዓንቲ መደብና እንታይ እያ ነይራ? እንታይ ከም ንደሊ ብትኽክል ምፍላጥ። እንታይ ከም ንደሊ ብትኽክል ምፍላጥ፣ ኮፍ ኢልካ ምሕሳብ፣ ምስ ነብስኻ ምዝርራብ፣ ናይ ጽሞና ግዜ ምውሳድ፣ ምስ ውሽጥኻ ምልዛብ፣ ፒሮን ወረቐትን ሒዝካ ምጽሓፍ፣ ምምዝጋብ፣ እቲ ትደልዮ እንታይ እዩ ዕላማኻ? ናይ ህይወትካ ዕላማ እንታይ እዩ? እንታይ ተውህቦኻ ምልላይ? ከመይ ጌርካ ትገብሮ ኣየገድስን እዩ። ድሕሪኡ ምጅማር ጥራይ ዘድልየካ። ዝኾነ ሰብ ንኣብነት ካብ ኣስመራ ወፂኡ ተሰነይ ክበፅሕ ድሕር ደልዩ ከመይ ገይሩ ክበፅሕ ከም ዘለዎ እንድሕር ሓሲቡ ኣቐዲሙ ክደክም እዩ። ቀልጢፉ ከዓ ተስፋ ክቆርፅ እዩ። ምክንያቱ ነፍሲ ወከፍ ኣንጎሎ ኮፍ ኢሉ ክሓስብ ገና ካብ ገዝኡ ከይወፀ ከሎ ክደክም እዩ። ግን እንድሕር ተበጊሱ እቶቡስ ኣየር ተረኺቡ ብኣየር ክኸይድ፣ ኣየር ተስኢኑ ብመኪና ክኸይድ፣ መኪና ተስኢኑ ብእቶቡስ፣ ከምኡ እንተኮይኑ ኣቋራሪፁ ቁሩብ ብእግሪ ቁሩብ ብመኪና እንዳበለ ኣብቲ ዝብፃሕ ክበፅሕ እዩ። ዕላማ እንተለዎ፣ ዕላማ እንተለዎ እዩ እዚ። ስለዚ እንታይ ከም ንደሊ ንፍለጥ፣ ብኸመይ ንገብሮ ግን ኣየገድሰናን እዩ። ተውህቦና ነለሊ። ናይ ሎማዓንቲ ኣርእስተይ እዚኣ እያ ነይራ። ኣብ ዝመጽእ ቪድዮ ከመይ ጌርና ተውህቦና ነለሊ፣ ከመይ ጌርና እቲ ተዋሃበና ፈጣሪ ዝሃበና ትዕድልቲ ወይ ተውህቦና ከመይ ጌርና ከም ነለሊ ቪድዮ ክሰርሓልኩም እየ። ስለተኸታተልኩምኒ የመስግን። ነቶም ንመጀመርያ ግዜ ናብ ቻነል ትመጹ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ጽቐጥዋ፣ ምእንቲ ሓደሽቲ ቪድዮታት ከውርድ ከለኹ ኖቲፊኬሽን ክመጸኩም። ላይክ ምግባርኩም ከዓ ኣይትረስዑ። ሓሳባትኩም ብኮመንት ኣብቲ ናይ ኮመንት ሴሽን ግደፉለይ። የቐንየለይ። ዕዉታት ሰባት ብሓንሳብ፣ let's go! ንስኻ ብሉጽ ኢኻ፣ ንስኺ ብልጽቲ ኢኺ፣ ሎሚ ብልጽቲ እያ፣ ንሕና ብሉጻት ኢና። ምኽንያቱ ንሕና ብኣምሳል ፈጣሪ ዝተፈጠርና ብሉጻት ሰባት እምበር እንስሳ ኣይኮናን። ዝመጸ ተመጸ ኣይሰዓርን፣ ዘጋጠመ ተጋጠመ ተስፋ ኣይቆርጽን። ንኹሉ ስዒረ ኣብ ዓወት ክበጽሕ እየ። ምኽንያቱ ፈጣሪ ኣብ ህይወተይ ክጥቀመሉ ካብ ዝኽእል ንላዕሊ ኣእምሮ ሂብኒ እዩ። ስለዚ ተራ ህይወት ተለማሚደ ኣይነብርን። ንዓይ ብሉጽ ህይወት ይግብኣኒ እዩ። ነዚ ኸኣ ዝኽፈል መስዋእቲ ብምሉኡ ክኸፍል ድሉው።